መንእሰያት ኣብ ሕጊ ዘለዎ ማፍሉጥ ከባቢሎም ተራኦም ኣብ ምክልኻል ገበን ከዕዝዙ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ17 መጋቢት ንተማሃሮ ኢንስቲትዩት ቴክኖሎጂ ማይነፍያ ኣብ ዝሃቦ ሰሚናር ኣዘኻኺሮም። ኮሎኔል መሓሪ ንተልእኾ ፖሊስ ኤርትራ ገበንን ምክልኻሉን ሓደጋታት ትራፊክ ጠንቅን ሳዕቤናቱን ከምኡውን ተራ ስነ ምግባር ኣብ ምክልኻል ገበና መልኪቱ ኣብ ዝሃቦ መብርሂ ኣብ 2014 ኣብ ዝተፈላለዩ መደበራት ካብ ዝተመዝገቡ ገበናዊ ጉዳያት እቶም ዝበዝሑ ብመንእሰያት ዝተፈጸሙ ምዃኖም ሓቢሮም። ናይቲ ዝተፈጸመ ገበናት ወለዲ ባህርያት ደቆም ዘይምፍላጥን ዘይምክትታልን ጽልዋ ሕማቅ ልምድታት ዘለዎም መዛኑ ገንዘብ ናይ ምርካብ ክትርህርፋን ሕማቅ ወልፍታትን ልምድታትን ኮይኑ ኣብ ስርቅን ከትርን ዘድሃበ ምንባሩ ጠቂሱ ድማ ቤላቤለው ኣብ ስነ ኣእምሮ ሕብረተሰብ ዘስዕቦ ሃስያ ቀሊል ስለ ዘይኮነ መንእሰያት ሓቅነት ንዘይብሎም ካብ ናብን ዝዋቅዑ መሰረት ዘይብሎም ዘረባታት ክቃለስዎም ኣተሓሳሲቦም። ሓደጋታት ትራፊክ ኣብ ሰብን ንብረትን ዘውርዶ ዕንወት ከቢድ ከም ዝኾነ መብዛሕትኦም ሓደጋታት ትራፊክ ድማ ብሸለልትነት ኣጋርን መራሕቲ መካይንን ዝስዕብ ምዃኑ ዝሓበረ ኮሎኔል መሓሪ ጸጋይ ተርእዮ ሓደጋታት ትራፊክ ኣብ 2014 ምስ ናይ 2013 ክነጻጸር እንከሎ ብ4 ሚእታዊት እኳ እንተነከየ ንዝያዳ ጻዕሪ ዘተባብዕ እምበር ዘዛኒ ከም ዘይኮነ ኣስሚሩሎም። እታ ዝደቀቀት ሓበሬታውን እንተኾን ኣብ ምቅላዕ ዓበይቲ ተግባራት ገበንን ገበኛታትን ኣበርክቶ ኣለዋ ዝበለ ኣዛዚ ፖሊስ ኤርትራ መንእሰያት ኣብ ቀጽሪ ቤት ትምህርቶም ይኹን ከባቢኦም ዝፍጸም ካብ ስነ ምግባር ወጻኢ ዝኾነ ተግባራት ብምቅላዕ ኣብ ምክልኻል ገበን ኣበርክቶኦም ክብከብሉ ተላብዮም። ብእሩም ስነ ምግባር ዝተኾስኮሰ መንእሰይ ብሩህ መጻኢኡን መጻኢ ሃገሩን ምርግጋጽን ምውሓስን ዘለዎ ተራ በቐሊል ጥመት ኣይኮነን። እዚ ዕማም እዚ ድማ ንውሱን ኣካል መንግስቲ ወይ ማሕበራት ዝግደፍ ዘይኮነ ጠመተ ነፍሲ ወከፍ ዘድልዩ ምክንያቱ እቶም ቀዳሞት መምሃራን ወለዲ ናይ ፈለማ ቤት ትምህርቲ ድማ ስድራ ስለ ዝኾነት ወከልቲ ኤሪና ዞባ ደቡብ ፊልሞን ትካቦን ዮሃና ካሕሳይን ኣብ ንኡስ ዞባታት ዓረዛ ዓድኾላን መንደፈራን ንዝተኻየደ ኣኺባታት ተኸታቲሎም ንዘዳለውዎ ጸብጻብ ፍረወይን ፍጹም ከተቕርበዮም። ሃገራዊ ማሕበር መንእሰያትን ተማሃሮን ኤርትራ ተራ ሕብረተሰብ ኣብ ምኽስኳስ ብቑዕ መንእሰይ ንምዕዛዝ ዝዓለመ ኣኼባታት ኣብ ሓውሲ ከተማታት ማይ ድማ እንዳገርግስን መንደፈራን ኣቃኒዑ። ሓላፊ ሃዋማት ዞባ ደቡብ መንእሰይ ግርማይ ገብሩ ንሰራሕተኛታት መንግስቲ ወለድን ተማሃሮን ማይ ድማን እንዳገርግስን ኣብ ዘካየዱ ኣኼባ ተራ ወለድን ኣብያተ ትምህርትን ኣብ ምምልማል ሓላፍነታዊ መንእሰይ ዓብ ከም ዝኾነ ብምምልካት ተሳተፍቲ ነዚ ተገንዚቦም ሱታፊኦም ኣብ ምንቃሕ መንእሰያት ክብከብሉ ተላብዩ። መሰረት ብቑዕ መንእሰይ ስድራ ቤት እያ ዝበለ ኣመሓዳሪ ሓውሲ ከተማ ማይ ድማ ኣቶ ኪሮስ ክፍለ ሚካኤል መንእሰያት ብሓፈሻ ተማሃሮ ካብ ብፍላይ ካብ ዘይተደልየ ወልፍታትን ቤላቤለውን ርሒቖም ተራኦም ኣብ ሃገራዊ መደባት ከዕዝዙ ዝካየድ ጎስጓሳት ክድፍኣሉ ዘኻኺሮም። ምስ ተምሃሮ ንዞባ መንደፈራ ኣብ ዝገበሮ ርክብ ድማ መንእሰይ ግርማይ ገብሩ ማሕበረ ቁጠባዊ ምዕባለ ናይ ሓደ ሕብረተሰብ ኣብ ዝተፈላለየ ጸጋታት ዝምርኮስ እኳ እንተኾነ እቲ ቀጻልነቱን ውሕስነቱን ዘተኣማምን ግን ብቑዕን ፍልጠትን ሞያን ዝዓጠቐን ብኽብርታት ሕብረተሰቡ ተማእዚዙ ዝኸይድን ሰብኣዊ ጸጋ ከም ዝኾነ ብምጥቃስ ተምሃሮ ንዝተገንዚቦም ክእለቶምን ፍልጠቶምን ንምዕባይ ኣበርቲዖም ክሰርሑን ንረብሓ ሕብረተሰቦም ቀዳምነት ሂቦም ከዓዩን ኣገንዚቦም። ተሳተፍቲ ብጊዶም ንባህልን ክብርታትን ሕብረተሰብ ባሉታት ዝጠሉ ተርእዮታት መግትእ ክናድየሉ ኣእምራውን ኣካላውን ዕቤት መንእሰያት ዝኽስኮሰሉ ማእከላት መንእሰያት ክህነት ከምኡውን ኣብ መንጎ መንእሰያት ዝካየድ ስፖርታዊ ንጥፈታት ክድፍኣሉ ዝብልን ካልኦትን ርእቶታት ኣቕሪቦም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ብማእለማ ዘሰልጠነን ኣለይቲ ስድራ ደቂ ኣንስትዮ ኣብ መነባብሮአን ዘተባብዕ ለውጢ የምጽእ ከም ዘለዋ ሓላፊት ኮማዊ ስልጠና ወይዘሮ ጅምዓ ማሕመድ ኑር ገሊጻ። እቲ ጨንፈር ሰለስተ መሰልጠን ማእከል ከፊቱ ንደቂ ኣንስትዮ ብሞያታት ማእለማ ስንጀር ቅዲ ክዳንን ኣሰራርሓ ምግብን ከሰልጥን ምጽንሑ ዝሓበረት ወይዘሮ ጅምዓ ከም መቕጸልታ ናይዚ ኣብዚ ግዜ እዚ ኣብ ኣኽርያ ዝርከብ መሰልጠን ማእከል ን18 ደቂ ኣንስትዮ ን8 ወርሒ ዝጸንሕ ሳልሳይ ዙርያ ስልጠና ማእለማ ይህብ ከም ዘሎ ብሪሃም። ናይ ስልጠና ዕድል ዝረኸባ ደቂ ኣንስትዮ ካብ መላእቲ ዞባ ዝተለለያ ምዃነን ብምልካት ድማ ስልጠነአን ዛዚመን ምስ ተመረቓ ናይ ማእለማ መሳርሒታት ከም ዝዓጥቃን ምክትታል ከም ዝግበረለንን ኣረድያ። በቲ ጨንፈር ሰልጢነን ኣብቲ ማእከል ከም መምህራን ተቖፂረን ዝሰርሓ ዘለዋ ወይዘሮ ንግስቲ ሓድጉን ወይዘሮ ኪዳን ምሕረት ኣብን ሞያ ማእለማ ብፍላይ ንኣለይቲ ስድራ ርብሕኡ ልዑል ምዃኑ ኣረጋጊፀን። መንግስቲ ኣብ ርእስቲ ነጻ ስልጠና ወርሓዊ 900 ኣፋ ከም ዝኸፍለን ዝሓበራ ሰልጠንቲ ቅድሚ ሕጂ ዝኾነ ይኹን ሞያ ከም ዘይነበረን ሎሚ ግን ነቲ ኣብ ዕዳጋታት ተዘርጊሑ ዝረአ ዝነበረ ውጽኢት ፈትልን ጡጥን ባዕለን ክሰርሕኦ ብምጅማረን ሕጉሳት ምዃነን ጠቒሰን መነባብሮአን ንምምሕያሽን ጠለባት ዕዳጋ ንምምላእን ክሰርሓ ምዃነን ኣረጋጊፀን።
መንግስቲ ኤርትራ ኣብ ትምህርቲ ብዘለዎ ልዑል ኣረኣያን ንቕሓትን ዝገብሮ ወፍሪ እናዓበየ ኣብ ዝኸደሉ ዘሎ እዋን ተገዳስነት ተምሃሮ ንምሕያል ዝካየድ ፃዕሪ ብዘይ ዕቱብ ተራን ተሳትፎን ወለዲ ክዕወት ስለ ዘይክእል ወለዲ ብንቕሓት ክሳተፍዎ መዘኻኸሪ ቀሪቦም እዚ መዘኻኸሪ እዚ ዘቕረበ መምሕዳር ካልኣይ ደረጃ ቤት ትምህርቲ ሴራን ዞባ ሰንዓፈ ምስ ወለዲ ኣብ ዝገበሮ ርክብ እዮም ትምህርቲ መሰረት ኩሉ ምዕባለ ምዃኑ ዝጠቕሰ ርእሲ መምህርታ ቤት ትምህርቲ መምህር ብርሃነ ዮሃንስ ንዝበለፀ ውፅኢት ዝምድና መምሃራን መምሕዳር ቤት ትምህርትን ወለድን ክዓዝዝ ፅቡቅ ركبات كما عبلونا تحساسيبهم حلفي بيت صحفة مينستر تمرتي ابتن الزوبا ممر بيانة تسفاي بوغانو الرأي حبرة السباب تمرتي بحافشة ابتساتافنا دك انستي دمو بفلاي انها تمحايشي مهلاو بمحبر اما عبيلو زلو على الرأي كعقبن كم عبلن زلو تنعمنات قليز حلفي محبرة وقلقلوت نايتن الزوبا تتادست عمد ما تمهران ممهران اواناوي بدوهوتات قد امام شوتو تمرتين موقع بحبار كسر حب من لباو ممحدان الزوبا سنعفة كاوز حتى تمملا كم استحبابر الرقاقيت تساتفتي بوغنم حسرتات نايتا بيت مرتي قطف فتح كنا ديلو الممهران زقبر حاجز كدفعلون تساتفنتن تقداسنتن تمهرون معزاز غوسغوسات ككايد كمون مكتال ولدين تمهرو دقم كبكبل زبلون كالوت لبواتاتن ريتوتاتن قريبهم زانتات صوصويات قطمتات نبسلت أمر زفتشو قدلاتن الروم بهالاتن زحزت بممهر إفريم فقادو استدالوت مصحف باغوم بعسر تجعت مقابيت أبو هوتيل امباسيرات مريقام أبتي سبا سلطان منغستي سنة بوانن عدم استقبرو لما غايشن سترخبلو سنة سرعات ممهر إفريم فقادو أبزا سمعو قال تحستو مصحف باغوم كينيو مزنقا أب مسراس بحالي نباب أب قلعون هتساناتن زتاكورت مخانة غيسو أب علتاوي هيوات زقاتمو زمهرون زنقاقوحن مبقلاوين صوصوياتن زانتات كم اتتقال لابريهم أبتي سنة سرعة تساطفو درستن صحفتن أبي زهابو رئيتو دمه تحستو متحف باغوم بسحابي سئلتاس تسنيه تحستو أدمه بلكع نقلعو زوكل مخانة غيسوم قلعو أبي محبراوي هيوته بقبو تخصكيسوم كعبيون الروما كايدا كزوترون كمون تعنوم كحلو ناي نباب بهالي نخطريون صبو سنة مقبار كزوترون ترا كم زهلو حبيروم أتي سنة سرعات بممر إفريم فقادو تقله جوجل بهالوارب زغربته مثلا رؤوتات كقرب انكله نتا مصحف كون أم مقبار زيت حاجة جزول كسبات كان منيستر تمرتي أتو سمر رأسومن قالوتن بملك جت بركة مصحف توهيبهم تمالي عصرت تشاعت مقابيت تسلسل رابعين موداتان مدرخ زور ستيف بعوت أبال هاجرايت كانت قدم بشكلة إيرترا أرون دبرتين تزازيموم أبزي 207 كيلومتر شفنا وددر تعدد ما أرون دبرتين بكل التسعات 4 دقائق كل تكاليتن قدما يكوت انكلو دقيقان تو محري تسفاتين وماني الجبرز جهرن كلاين سالسين بمخان سلستي مادلاتات بإيرترا تعددمتي تبعيتهم بزوز إدما أبزي 4 مدرخ زت على وددر هاجرايت كانت إيرترا نكل تجانتات الجيرة أختلاق قدما يدرج بمحز عبلا للنت أرقاقيتام أبزو وددر أبال هاجرايت كانت إيرترا ماني الجرز جهر تعواتي نسبة لساحة خاري التوهب نتبتا ماليا بمخان بفولي كمزدمقة معكنا زينا الجيرة قالحين